سلام كبرات تخاتاتلتي داسنا اكسترا سنفلتتنياتات وتر زغبرو نجر نحرالو حدش نجر مفتقرن كومخا مستيرو زي تفلت نجرات مدهساسنيو እዚ ይኹን እምበር ኣብዚ ዓለም ቅድሚ ሕጂ ካብ ዝነበሩ ስነፍልጠተኛታት ይኹን ሕጂ ዘለዉ ስነፍልጠተኛታት ንስሉስ ኩርናዕ ፔርሙዳ ብሰላም ክሓልፍዎን ነቲ ቦታ ከዓ ዝፈጥሮ ሽግራት ክፈትሑን ብፍጹም ኣይከኣሉን ጥራይ ዘይኮነ ኣብ ዝፍትንሉ ግዜ እውን ንሶም ግዳይ ሓደጋ ብምዃን መላሲ ብዘይብሉ መንገዲ ኣደዳ ምጥፋዮም ክኾኑ ዝረኣዩ ንሕጂ ከዓ ብዛዕባ እዚ ቦታን ገለ ካብቱ ብዛዕባኡ ዝዝረብን ክንርኢ ክንፍትን ኢና ቅድሚ ግና ኣብዛ ቻነል ሳብስክራይብ ላይክ ከምኡውን ነታ دول بمطواق قدامو تخاتاتلتي معالتاو تحستونا خدكونو بغبرن عدم سلوس كورنع بيرمودا اب اتلانتيكا وقيانوس زركب امونغو دسيتات بيرمودا كفل هاجر فلوريدا دسيتات بورتوريكون زركب كفالتو وقيانوسيو እዚ ቦታ ከዓ امونغو زن سلسته ቦታታት ዝርከብ በመሆኑ سلوس كورنع ዝመስል ቅርጺ ዝሓዘ እዩ ካብታ ኣብቲ ኩርናዕ ዘላ ደሴት ፔርሙዳ ዝተጀመረ ድማ እቲ ቦታ ስሉስ ኩርናዕ ፔርሙዳ ዝብል ሽም ይለጊብዎ እዚ ቦታ ከዓ ግፍሑ ልዕሊ 1 ሚልዮን ትርብዒት ኪሎ ሜትር ዝኸውን ብምዃኑ ዳርጋ ካብ ገለ ዓበይቲ ሃገራት ዓለም ዝገዘፈ ግፍሒ ዘለዎ ስሉስ ኩርናዕ ፔርሙዳ መጀመርያ ክፍለጥ ዝኽኣለ ኣብ መጀመርያ ዝሓለፈ ክፍለ ዘመን ገለ ጸሓፍቲ ብዛዕባ እቲ ቦታን ኣብኡ ከዓ ብተደጋጋሚ ዘጋጥም ዘሎ ሓደጋታትን ኣመልኪቶም ክጽሕፉ ምስ ጀመሩ እዩ ኣብቲ ጽሑፎም ድማ ብባሕሪ ይኹን ብሰማይ በዚ ቦታ ዝሓልፍ ዘበለ ዝኾነ ሰማዒ ወይ ድማ ረዳኢ ብዘይብሉ መንገዲ ጠፊኡ ይስወር ብምባል እዮም ጽሒፎም ንኣብነት ከዓ ብ1918 ሓንቲ USS ሳይክሎፕ እትበሃል መርከብ በዚ ቦታ ምስ ሓለፈት እቶም ተቐበልታ ኣብ ወደብ ነዊሕ እዋን ክጽበይዋያ ኣገዲዳቶም ምኽንያቱ ሓንሳብ ምስ ተሰወረት ዝኾነ መልእኽቲ ብዘይብሉ መንገዲ ያጠፊኣ ከሳብ ሕጂ ከዓ ልዕሊ 100 ዓመት ይገብር ናይዛ መርከብ ድሃይ ዝፈልጥ ዝኾነ ኣካል ዘየለ ኮይኑ ናይ ሽዑ መራሒ ኣሜሪካ ድማ እታ መርከብ ድሃያ ኣምላኽን እቲ ውቅያኖስን ጥራዮም ዝፈልጡ ብምባል ዝኾነ ዝፈልጥዎ ከም ዘይብሎም እዩ ብኣግሮመት ተዛሪቡ ነይሩ ብድሕሪ እዚ ከዓ እዚ ቦታ ካልኦት ዓበይቲ መራክብ ከምኡ ከዓ ዓበይቲ ነፈርቲ ክውሕጥ ምስ ጀመረ ኣቓልቦ ረኺቡ ብዛዕባኡ ብዙሕ ክጸሓፍን ክበሃልን ጀሚሩ ገለ እቲ ሸይጣናዊ ስሉስ ኩርናዕ እንዳበሉ መሸይጣውንትን ካልእን ከተሓሕዙ እንከለዉ ገለ ከዓ ምስ ዝጠፍአት ከተማ ኣትላንቲስ እንዳተሓሓዙ ብዙሕ ክጽሕፉን ነቲ ቦታ ከዓ ሽሙ ከም ዝገንን እዮም ገይሮሞ እዚ ይኹን እምበር ስነፍልጠተኛታት ነቲ ገለ ሰባት ምስ ሸይጣን ገለ ድማ ምስ ዘየላ ሓሳባዊት ከተማ ኣትላንቲስ እንዳተሓሓዙ ዝመጽእ ምኽንያታት ካብ ሓቂ ዝረሓቐ ብምባል ነዚ ቦታ ስነፍልጠታዊ ብዝኾነ መንገዲ ክመራመሩሉ እዮም ጀሚሮም ድሕሪ ብዙሕ ጻዕሪ ድማ እዞም ስነፍልጠተኛታት ኣብ ሓደ ናይ ሓባር ሓሳብ እዮም መጺኦም ንሱ ከዓ ኣብ ስሉሳዊ ኩርናዕ ፔርሙዳ ብዓቐኑ ብዙሕ ዝኾነ ሚቴን ሃይድሬትስ ዝበሃል ጋዝ ኣሎ ዝብል እዩ እዚ ጋዝ ከዓ ካብቲ ብዙሕ ዝተበገሰ ምስቲ ኣብቲ ከባቢ ዘሎ ማይ ተሓዊሱ ፎኪስን ዝኾነ ክብደት ዘይስከምን እዩ ዝገብሮ ብልዕሊኡ ከዓ ዝኾነት መርከብ ምስ እትሓልፍ ብዘይ ዝኾነ ቅድሚ ኹነት ክትሕልያ ትኽእል ክብሉ እዮም መግለፂ ዝሃቡ ብድሕሪ እዚ መግለፂ ዝመጽእ ግና እሞ እተን ብሰማይ እንዳበረራ ዝጠፍኣ ነፈርቲ ዝብል እዩ ነዚ ንምምላስ ከዓ ካልኦት ስነፍልጠተኛታት ኣብዚ ቦታ ማግኔቲካዊ ስሕበት ከም ዘሎን ከምኡ ከዓ ኣብ ባሕሪ ይኹን ሰማይ ኮምፓስ ወይ ድማ መሕበሪ ኣንፈት ክሰርሕ ከም ዘይክእል ገሊፆም እዮም ነፈርቲ ብሰማይ ክበራ እንከለዋ በቲ ማግኔታዊ ስሕበት ይሰሓባ ኣለዋ ብምባል ዝሕብሩ እዚ ይኹን እምበር እቲ ቦታ ከሳብ ሕጂ ክትኣትዎ ይኹን ኣብኡ ኸይንካ ስነፍልጠታዊ ምርምር ክትገብር ዘይከኣል ብምዃኑ እዚ በቶም ስነፍልጠተኛታት ዝቐርብ መልስታት ገና ይዕጋቢ ከም ዘይኮነ ይዝሕበር እዚ ከምዚ ኢሉ እንከሎ ከዓ ካብ ስነፍልጠታዊ ኣተሓሳስባ ወጻኢ ሓደ ላሪ ኩሽ ዝበሃል ጸሓፋይ እዚ ቦታ ካብቲ ሓቀኛ ምስሉ ንላዕሊ ብማዕከናት ዜና ተጋኒኑ ብምባል ካልእ መካትዒ ኣርእስቲ ምስ ጭብጥታቱ እዩ ዘቕርብ ኣብቲ ጭብጥታቱ ድማ እቲ ጸሓፋይ ገለ ቅድሚ ሕጂ ኣብ ፔርሙዳ ጠፊአን ዝበሃላ መራክብ ይኹና ህቡባት ውልቀ ሰባት ብምምጻእ ገሊኦም ባዕሎም ነፍሶም ዘጥፍኡ ገሊኦም ከዓ እቲ ኩነታት ኣየር ሕማቕ ብምንባሩ መራኸቦም ዝተገምጠላ ኮይኑ ከም ዝረኸቦን ማዕከናት ዜና ግና ነቲ ሓቂ ገዲፈን የጋንንኦ ከም ዘለዋዩ ክሳብ ሕጂ መዕለቢ ዘይተገብረሉ ኣርእስቲ ዝኸፈተ
ከም መደምደምታ ኸኣ ብዛዕባ ዝቦታ ቀንዲ ክበሃል ዝከኣል ነገር እንድሕር ኣሎ ልዕልቲ ሓቀኛ ምስሉ ኣብ ማዕከና ዜና ብዙሕ ዝተጋነነ ሸፈነ ብምርካብ እዩ። ምክንያቱ ኣብ ዓለም ካብዚ ቦታ ዝኸፍእ ኣብ በዓል ጥቓ ጃፓን ዝርከብ ብዙሕ መራክብን ነፈትን ዘጥፍአ ቦታ ብምህላው እዩ። ካልእ እዚ ቦታ ብማዕከና ዜና ዝተጋነነ ከም ዝኾነ ዘርኢ ካልእ ኣብነት እንድሕር ኣሎ ኣብ 2013 ወርልድ ዋይድ ፋንድ ፎር ኔቸር ዝበሃል ዘይመንግስታዊ ትካል ኣብ ዓለም 10 ኣብ ባሕርን ውቅያኖሳትን ዝርከቡ ሓደገኛታት ቦታ ምስ ጠቐሰ ንስሉስ ኩርናዕ ፔርሙዳ ግና ብፍጹም ከይጠቐሰ ይሓሊፉ። ዝተዳለወ መደብ እዚ ነይሩ። ብኻልእ ክሳብ ንራኸብ ሰላም ንዓኹም።